ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ግዜና ምስኹም ፀንሕ ዘለዋና ራብን ሻይ ገብረሃንሴ ንሎሚ ዕድመለኒ ዕድመይ ኣብ ጣልያን ዝነብር ኤርትራዊ ቅዱስ ተናጣፋይን ሰብኣዊ ተጠባቂ ሰብኣዊ መሰልን እዩ ኣብርሃም ተስፋይ መንእሰይ እዩ። ኣብ ደገን ዘለኹም ኤርትራን ትፈልጥዎ ኢኹም ምልላይ ዘሎ ይኮነን ኣብ ውሽጢ ኤርትራ ኮንኩም ዝከታተልዎ ግን ኣብርሃም ተስፋይ ይበሃል። ድሕሪ ባይቱ ንእሽተይ ክካፍለኒ እዩ። ድሕሪኡ በቐጥታ ኣብ ሊብያ ብዛዕባ ዘለዉ ኤርትራውያን ብፍላይ ኦፍኮርስ ብዙሓት ኣፍሪካውያን ስደተኛታት እዮም ኣብኡ ዘለዉ ግን ንሕና ናይ ኤርትራውያን ጉዳይ ኣተኪርና ከም ንዛረብ መጠን እሱን ከም ዝኾነ እቲ ቀዳማይ ዛዕባና መጠን ኣብኡ ክነተኩር ኢና። እሱ ከዓ ዓለም ለኻዊ እንታይ ይኸውን ኣሎ ብዛዕባ እቶም ኣብኡ ዘለዉ ስደተኛታት ይነግረና እዩ። ሕጂ ኣብ ኤርትራ ውሽጢ ኤርትራ ንዘለዉ ቁርብ መኒኻ ድሕሪ ባይትኻ ክትነግሮም ነቶም ብዓይኒ ዘይርኢኻ ማለት እየ ዕድል ክበካ እየ። ካብኡ ዝተረፈ ብቐጥና ትሕቶ ከዓ እየ ኣብ ሊብያ ዘሎ ፀገም መዓስ ጀሚሩ ብኸመይ ጀሚሩ ስለምንታይ ሕጂ ካብ ናይ ቅድሚ ሕጂ ዝበኣሰ ኮይኑ ዝረአ ዘሎ? حراي غني لي شيشايس لذهب كان عدل كلاتكم مسارح مالتي انا ابراهام تسفاي زبال عدد طاليان كا ينبر مالتي እንዳ ስራሕኩ እንዳ ተማሃርኩ እቲ ጎኑ ዝገብሮ ስራሓት ከ እንታይ እዩ ነዞም ኣብ ሊብያ ኾነ ኣብ ኢትዮጵያ ኣብ ሱዳን ኣብ ግብፂ ኣብ ዝተፈላለየ ቦታ ተቐቂሮም ደሃይ ሓግዙና ሕማቕ ኣለና ደሃይ ግበሩልና ዝበሉ ስደተኛታት ንዖም ከዓ ብዓቕመይ ድምፆም ክኾን ፍትን ማለት እዩ። ከምኡ ናብ ኤርትራ ተኣሲሮም ዘለዉ እስራት ምክንያቱ ኣነ ናተይ ተመክሮ ስለ ዝኾነ ኤርትራ እስራት ብሕማቕ ተሓዙ ስለ ዝረኣኹም ኣብ ስደት እውን ኣነ ተኣሲረ ብሊብያ ስለ ዝነበርኩ ስለዝፈልጦ እዞም ክልተ ዝያዳ ማለት ኣዝዮም ዝትንክፉኒ ኣካላት እዮም። ኣብዚኦም ከዓ ሞር ይሰርሕ ማለት እዩ። ሕጂ ዝበልካዮ እቲ ናይ ሎሚ ዛዕባና ዝያዳ ኣብ ሊብያ ክኸውን ምክንያቱ ኣብ ኢትዮጵያ ቀኒ ኣዝዩ ከቢድ ጉዳይ ነይሩ። ሕጂ ከዓ እሱ ከይወዳእና ናብ ናይ ሊብያ ካብኡ ዝኸፍአ መፂኡ ስለ ዘሎ ብዛዕባ እዚ ናይ ሊብያ ኢና ሎሚ ኣንቲ ክንዘራረብ ክንተናኽፎ ማለት እዩ። ባርዛክል ጥራቅ ሓተካ እቲ ኣብዚ ግዜ ዘሎ ካብ ናይ ቅድሚ ሕጂ ዝፈልዮ እንታይ እዩ? መዓስ ጀሚሩ መበገሲ ናይቲ ተጀሚሩ ዘሎ መከራን ስቃይን ከ ብኸመይ እዩ? ሕጂ እቲ መዓስ ጀሚሩ ንዝብል ሕጂ እዛ ናይ መወዳእታ ፃዊዒት እምበር ካብ ነዊሕ ድዩ ነዊሕ እዩ ሊብያ ከምዚ ማዕበላት ካብ ዝለዓዓልሲ ነዊሕ እዩ ማለት እዩ። ዝያዳ ግን እቲ ቀንዲ ከቢድ ግዜ መዓስ ጀሚሩ እንተይልና ብፍላይ 2017 እዩ። እዚ ከዓ ንምንታይ እዩ እንተልና ኤውሮጳ ምስ ሊብያ ስምምዕ ገይረን ብፍላይ መንግስቲ ዓዲ ጣልያን ማለት እዩ እቲ ኣሽሓት ሰባት ዘሳግር ነበረ ባሕሪ ዓፅሞ ንሊብያ እውን ኩሎም ነቶም ኣብኡ ዘለዉ ምልሻ ከይተረፈ መምሕዳራት ከይተረፈ ኩሉ ነቲ ኣብቲ ዓዲ ዘሎ ዕጡቁን ዘይዕጡቁን ንዕኡ ዘሐጉስ ገንዘባት ሂቦም እቲ ባሕሪ ክዓፅቀሎም ሃንደበት ስለ ዝገበርዎ ቀንዲ ካብ 2017 እቲ ከቢድ ብድሆታት ኣጋጢሙ ማለት እዩ። እቲ ሰብ ኣብ ባሕሪ ጠጠው ኣቢሎም ምስ መለስዎ ኣብ ፍቐዱ ይዓፅዎ ኣብኡ ከዓኒ ኣብቲ እስር ቤት ገሊኡ ይመውት ገሊኡ ይቕተል በቶም ዓፀውቲ ገሊኡ ይሽየጥ ገሊኡ ይዕመፅ ከዓኒ ኣዝዩ ከቢድ ግዜ ሓሊፉ ካብ 2017 ክሳብ 2021 ከዓኒ በቃ ናይ ሊብያ ነዊሕ ኣተኪርና ንሰርሕ ነርና ምክንያቱ እልቢ ዘይብሉ ህዝቢ ሃንደበት ኣብኡ ስለ ዝተኸርደነ ማለት እዩ። ስለዚ 2017 ናብ 18 ኣብ መንጎ ማለት እዩ ሓደ ግዜ እንታይ ወፂኡ ነይሩ ዝዝክሮ ትኾንካ ሲኤንኤን ኣብ ሊብያ ባርነት የጋጥም ኣሎ ኣፍሪቃውያን ይሽየጡ ኣለዉ ዝብል መግለፂ ውፅኦም ነይሩ። ምክንያቱ ከይዶም ሓደ ካባናን ከምዚ ኸማናን ዝወፅእ ዝነበረ ፃዊዒታት ከኣምኑ ወይ ከኣልም ብኣካል ከይዶም ተሓቢኦም ዝኾነ ዶኪመንት ወሲዶም ማለት ሰኒዶም ማለት እዩ። ሕጂ ሰብ ልክዕ እቶም ዝተመለሱ ከዮም እቶም ገንዘብ ተቐቢሎም ካብ ኤውሮጳ ዝዓፁ ሰባት ከም ዝሸጥዎም ዳግማይ ማለት እዩ። መፃወቲ ባሕሪ ሒዞም ከም መንግስቲ ይመልስዎም ከም ሽፍታ ከዓ ይሸጥዎም ማለት እዩ። ሕጂ ነዚ እንዳገበርዎ ሰነድ ስለዝተገበረ እታ ጉዳይ ኣዘራቢት ኮይና ማለት እዩ። በቃ ዓለም ጨቅጨቅ ኢሉ እዞም ብላክ ላይቭስ ማተር ዝበሃል ድዩ ካልእ ዲ በቃ ፀለምቲ ዝሸጡ ኣለዉ ተባሂሉ ዓብይ ነውፅእ ተገይሩ 2017 ሽዑ ማለት ሓፊሮም ኖ ኤውሮጳያን ሓፊሮም በቲ ዝገበርዎ ስጉምቲ ሊብያውያን ሓፊሮም። ስለዚ ብህፁፅ መራሕቲ ኣፍሪቃን ኤውሮጳን ኣብ ጉባኤ ኣብ ናይ ርእሰ ከተማ ናይ ኣይቨሪ ኮስት ኣኼባ ገይሮም ብህፁፅ እዚ ሓድሽ ስለዝወፀ ጥራሕ ሲኤንኤን ስለዘቃልዖ ጥራሕ ማለት
ኣብኡ ኣኼባ ገይሮም በቃ ሰብ ይሽየጥ ኣሎ ስለዚ ንሕና ከም ኤሮጳ ይሕፍረና እዩ ገለና ክንገብር ኣለና ኣፍሪቃውያን ካስኻትኩም ገለ ክትገብርለኩም ዝብል ህፁፅ ኣኼባ ተገይሩ ሽዑ ኤሮጳውያን እንታይ ኢሎም በቃ ንሕና ነዞም ተኸዲኖም ዘለዉ ሰባት ኣብ ሓፂር ግዜ 50,000 ሰባት ክነውፅ ኢና ዝብል ስምምዕ ገይሮም ዝዝክረን ማለት እዩ ኣፍሪቃ ከዓኒ በቃ ነቲ ዘለዎ ውዒ ግዜ ተጠቂሞም እቶም መራሕታት ኣነ ክንዲ ዝክወስደ ኣነ ክንዲ ዝክወስደ ኣነ ክንዲ ዝክወስደ ዝብል ስምምዓት ገይሮም ዝበዝሐ መንግስቲ ሩዋንዳ ተማባፂዑ ነይሩ ብዙሓት ስደተኛታት ክወስድ ማለት እዩ ሓቂ ዘረባ ነቲ ንፋስ ህዲኦሞ ግን ከምቲ ዝተማባፅዕዎ ወሲዶም እዮም ግን እቲ እኩል ቁፅሪ ይወሰዱ ማለት ውሕድ እዮም ወሲዶም ስለዚ ብዝያዳ ሊብያ ወላብ ግዜ ማዕመር ቀዛፊ እውን ብዙሕ ከምዚኣ ተጋጥም ተነበረ ዝያዳ ግን ካብ 2017 እዩ እቲ ሊብያን ኤሮጳን ስምምዕ ገይሮም ዝባሕር ክዓፅዎ ምስ ጀመሩ ከቢድ ሳዕቤናት ክመፅእ ጀሚሩ ማለት ስለዚ ካብኡ ዝያዳ ሰሪሕና ነዊሕ ካምፔን ጌርና ብሽክሌታ ጌርና ካብ ብሩክሰል ካብ ፍራንክፈርት ክሳብ ብሩክሰል ክሳብ ብራስለስ ርእሰ ከተማ ናይ ቤልጅየም ማለት ክሳብ ኣብኡ በፂዕና ነዚ ኩሉ ሃገራት እናሓለፍና እንታይ የጋጥም ኣሎ ብሊብያ እናነገርና ቅድሚ ሕጂ እውን ከምኡ ዓበይ ካምፔን ጌርና ነርና ብዙሕ ሰብ እውን ወፂኡ ኣብ መወዳእታ እውን ክንዓፅኦ ከለና በቃ ሰብ ንሊብያ ከይመፅእ ኢልና ካምፔን ጌርና ሰብ ውሕድ ነይሩ እዚ ውሕድ ተሪፍ ነይሩ ዳርጋ ከሉ ይወፂ ነይሩ ብከምዚ ቁርብ ሃዲዩ ነይሩ እቲ ጉዳይ ከምዚ ዳኸ ሕጂ ከዓኒ ናይ ኢትዮጵያ ኩነታት ናይ ሱዳን ኩነታት ናይ ኤርትራ ኩነታት ተባይተመሓሸን በቃ ሞት ኣሎ እንዳበልከ ከዓኒ ናብ ሊብያ ከዓ ኣትዩ ማለት እዩ እጂ ጠርበሽበሽ ክብል ፀኒሑ ሃንደበት ከዓ ሕጂ ከዓኒ ሓድሽ ማዕበል ተፈጢሩ ማለት ኣብዚ ወርሒ 3 ብዘለናዮ ኣብ ዕለት 12 መንጎ ሃንደበት እቲ መንግስቲ እንታይ ይብል ገለ መግለፂ ወፅእ ማለት እዩ በቃ እዞም ስደተኛታት ዝዓዲ ረቢሾሞ በቃ ሰረቅቲኦም ዓመፅቲኦም ዓሌትና ያባላሽውሎ ገለ ዝብል በቃ ካምፔን ጀሚሩ ሓደ ሰባት እዮም ጀሚሮም ከምዚ እኩባት ሰባት ገለ ነበርቲ ናይቲ ዓዲ ደቂ ተዓዲ ጀሚሮም ማለት እዩ ሽዑ ንእሽተይ ሰላማዊ ሰልፊ ምስ ጀመረት ብሶሻል ሚድያ ከም ትሪኦ ንሓንሳብ ንፅቡቅ ትጥቀመሉ ንሓንሳብ ንሕማቅ ትጥቀመሉ እቶም ዓሌተኛ ዝበሃሉ መንእስያት ከዓ ነዚኣ ከዓ ነታ ናይቲ ህዝብና ዓብዪ ተቐብል ኣቢሎም ከዓ እንታይ ከጋውሑ ጀሚሮም ነቲ ሓደ ሓደ ዝግበር ናይ ስደተኛታት ጌጋታት ኣብ ግዜ ፆም ሽጋራታት ክሰትዩ ርኢናዮም ኣብ ግዜ ፆም ክመርዑ ርኢናዮም ኣብ ግዜ ፆም ስጓል ክዘረቡ ርኢናዮም እንዳበሉ ሳቶም ከዓ በቃ ነንሽል ኣበየላ ሕማቅ እንዳረኸቡ ከዓ ኣብ ሶሻል ሚድያ ከዓ ክዝርግሑ ጀሚሮም መንእስያት ማለት ኣብዚኣ ሕጂ እንዳሕፀርናዮን እንዳ ቁሩብ መብለካ እንዳገበርናሉ ክንከይድ ማለት እቶም ኣብኡ ዘለዉ ኤርትራውያን ገዛ ተኸሪቦም ክነብሩ ክእሉ ድዮም ኮይኖም ይፍቀደሎም ድዩ ኮይኑ ትሑዛት ኣይኮኑን ድዮም ንመሰጋገሪ ዝኸውን ግዜ ጥራሕ ኣይኮኑን ድዮም ዝጥቀምሉ ነበርቲ ኣለዉ ድዮም ይነብሩ ድዮም ኣብኡ ከምቲ ኣብ ደገ ወይ ኣብ ዝኾነ ስደተኛ ዝነብሮ ተኻሪቦም ገዛ ይነብሩ ድዮም ክንምንታዮም ክኸምኡ ብዝሒ ዘለዎም ክንደይ ዓመት እዮም ክኸምኡ ዝነብሩ ማለት እቲ ናይ ምእሳር ዕድላት ስለ ዘመለጦም ድዩ ዋላስ ክነብሩ ስለ ዝፀንሖም ብኸመይ ይኸምኡ ኮይኑ ብኸመይ ብኸምኡ ክጥምትዎም ክኢሎም ንሶም እዋ ሕጂ ኤርትራውያን ጥራሕ እንደ ኣይኮኑን ኣብኡ ዘለዉ ኤርትራውያን ጥራሕ ኣይኮኑን ብዙሓት ኣፍሪቃውያን ኣለዉ ደቂ ጎረባቤት ሃገር ናይ ሰሜን ኣፍሪቃ እውን ኣለዉ ደቂ ግብፂ ብዙሓት ኣለዉ ደቂ ቱኒዝያ ኣለዉ ኒጀር ኣለዉ ኤርትራውያን ኣለዉ ኢትዮጵያን ኣለዉ ሶማልያ ኣለዉ ሱዳን እውን ኣሎ ማለት እዩ ሊብያ እዚ ካብ ነዊሕ ብዙሕ ስደተኛ ዝነበረላ ሃገር እያ ነይራ ማለት እዩ ናታ ዓዲስ ውሕዲት ህዝቢ ሃብቲ እውን ነይርዋ ብዙሕ ሰብ እውን ሰሪሑ ዝነበረላ ዓዲ እውን ነይራ እያ ማለት እዩ ሕጂ ብዙሕ ስደተኛ ኣሎ ማለት እዩ ሕጂ እቲ ናይ በቲ ናትና ክንልክዖ ተኮይና ግን تقدم كمان يرد سدتنيا مسأته ناب مزرعة إذا أتنيرو أب مزرعة عاتيو وشت غاني ببحر جيرو يخيد نيرو مالتي كمين يرد مثلا أبز قريبا هذن تقدم تم إرتراين تم بيزنس سرحون يرو حجيك ولا تم ليبيا أنك تعرفت بيزنس بعلم زم حضرو تزي حجيت مزرعة زبارنا تم عبيت دلالو خم قدم يلد سم تايز قبر يا أتو نبت ختم ما أتو أبت ختم مسحواتو مسقلمات تسقي جزاي كار مالتي جزاي كاره شعو حد إرتراو ركب حد ليبياوي يوهادو تبي من قدي يوهادو له تبع مركب جزو قمتات قال كم يوم تي زنكسر قسمة تقدروسي كسب بحر السجروسي كم سدتني تات كوينهم تخاريهم جزا خنا بروس تعدلات هالله مالت حجي خات بلنزلها كيف ناكل محجي مزرعة سي لا ترى في خدالله خات بلنزل 5 لندي exactly مزرعة حجي اللون ديو حدا دلالو أبزي مع الكفراديو بينك أزديو خال بين والدي خم يتات تعاطو علو جن أتساب حج أنت إزمرت نختمها نعطي رئيس ختمها خير إزمرت نمن تاي إزمرت أتيل كان حدا UNHCR علو بليبيا UNHCR سلزلو إذا UNHCR ليبيا خبتن ناي شحن ساعات من 50 حدا ناي وعل سدة نياتات ناي مقبل
ዝፈረመት ሃገር ኣይኮነት ኤውሮጳውያን ግን ባሕሪ ክዓፅዎ ምስ ዘለዩ ናቶም ደባት ክዓፅዎ ምስ ዘለዩ ንዩኤንኤችሲአር ንግዚኡ ኣብኡ ኣቲ ከመሓድሮ መዕፀዊ ኣፍ እዚ ኣብ ሊብያ ስለ ዘእተውዎ እቲ መደበሩ ከዓኒ ኣብ ትራብሉስ ሕጂ እቲ ሰብ እንታይ ዝብል ኣነ ከይደ ይምዝገብ ተወሓደ ወረቐት ዝህልወኒ ብባሕሪ ተሰለጠኒ ሰለጠኒ ተደይሰለጠኒ ካብኣ ኮይነ በቃ ናይ ምስጋር ሕጋዊ ናይ ምስጋር ብዩኤንኤችሲአር ኣቢለ ናብ ካልእ ዓዲ እውን ዕድል ክረክብ ስለ ዝኽእል ኢሉ ናብታ ትራብሎስ እዩ ዝኸይድ ማለት እዩ ኣብኡ እዩ ዝእከብ ማለት ሕጂ ኣብኡ ይፀንሕ ኣብኣ ተመዝጊቡ ከዓኒ ዕድል ይርኢ ማለት እዩ ካብኡ ከዓ ንባሕሪ እንዳፈተነ ኣብኣ ፀንሕ ማለት ከምዚ ሕጂ ዝብለካ ማዓስከራት እውን ነይረነ ከምዚ ካምፕ መዕፀውታት እውን ነይረነ ተን ካምፕ እውን ከም ዝበልኩካ ነዊሕ ግዜ ኣብኡ መሸጢ ሰባትን ኣዝዩ ሰባት ዝሰርቀየለን ሕማቃት ቦታታት ስለ ዝኾነ ነዊሕ ግዜ ካምፔን ተገይሩ እውን ተዓፅየን እየን ዝነበራ ካምፕታት ማለት እዩ ሕጂ እቲ ውሕድ ተሪፉ ዝነበረ ሰብ ኩሉ ኣብቲ ከተማ ትራብሎስ ኣብኡ ዝነብር ነይሩ እቲ ናይ ምዝጋብ ፀገማት ኣሎ ዩኤንኤችሲአር ኩሎም ኣይመዝገቡዎም ግን ገለ 8,000 ዝኾነ ከዓ ምዝግባትካ ኣለዉ ሕጂ ኣብኡ እዩ ዝነብር ነይሩ እቲ ህዝቢ ኣብኡ እንዳነበረ እቶም ናትና ጥራሕ ደይኮነ ከዓ መዓት ካልኦት ስደተኛታት ከዓ ኣለዉ ተረዲኒ ናብታ ትስዕብ ክንቅፅል ኢና ምክንያቱ ሕፅር ክነብሎ ስለዝተባሃልና ከይነውሓልና እቲ ፀገም ከም ዝተረዳእኩኻን ኣቐዳማይ ቢልካ ከም ዝገለፅካለይን እቲ መንግስቲ ብዜና ከም ዘጋውሖን እሱ ከዓ ቀዳማይ ሓባርን ጎስጓስን ከም ዝነበረን እንፊትካለይ ነርካ እሞ ኣብኣ ክትፀቕጠለይ ኣሕፅር ኣቢልካ ከምኡ ገይሩ እንተኮይኑ ጭብጢ እንተሎ ሓቂ እንተኮይኑ ስለምንታይ ከምኡ ገይሩ እንታይ ኣለካ መረዳእታ እንታይ ኣለካ ፍልጠት እዋ ሕጂ ከም ዝበልኩኻ ገለ ተቐመጥ ናይቲ ከተማ ንእሽተይ ሰለማዊ ሰልፊ ገይሮም تا سلام السلف غاني كم زبلك زي ما حبر أو ميديا جازتني تكون خالق أني يعبيهم الحمق يعبيهم مالتي حمق نايتم سدتني تنامتو يعبيهم سلز ناتي بدمت قرب تلي مسمعوا شعو كم زبلك تقفات توكيسا عسر تقطع عسر سلسن ليتي بوليس عادي قوت غيرما مع حزبنا وانت قفي كله مع حزبنا ونكو هادم ورست سبرن أبوز حتى جماعة زولن حكمنا السأنن معتله تقفيفو تعاطي زولها معتله تكلت معلتي هندبت استجفف خالو مالي شو بدهريو تم راحت نايتي انت ختمها تخباب مالتي حدا وتهدراو ازازي حدا خاني منستر وصا غدايت نايت عدي اليوم يتي جنرال بقى زرخبكم وند حدا قرب ريزيستنس غير ودما مشالكا من مهدام ملكت اريم ديم ولا قلدم بطيت تاتو تخوليهم كيترفه تزاريو مالتي كوم ذا سيم تي منستري وصا غدايت نايت عدي خاني ندحر سابكلتيشن 26 سدتنا بهذه يصرينا لكم بسرفه بدحريو زغونه سغمتون كتوسدو تقوليكم صبحج مبتع اذا اتولكم زلو مبتع اذا اتولهم زلو سابكلتيشن 26 تدي يصرينا لكم زي دلتكم غوزرون كم زي بقى ناي بوبوليست عينت مشالك هم حج اللي بيو انت بمولهم بريت عتيقهم زلو حزبسي كاب سبب منغستي كاب سبب سلطان كم زي عينت ندحر دا قتل مبرات يعلم سي انت عين ديزاستر كغورو خو ليلكا تحسب ماي أولي بزحت يوم زموتنا نو أنا خلنا ويحس لزكاة ولا شيء بقى تلفوني كوس دقة كيلو مني عشان كيلو مني أبيلو من زبرس بزحت يوم زحتنا نفل حجز إذا غاب منقص الدرجة كم زعنا تندحر قتل ما براتي هيبوهم سي أزيو أسكاي زي يوم كلت 7 يوم عبيد سوي سلطان نايزيوم ترح زار بالنا ببولكو ببنيشو ننيشو سلوا زلو مع كامبيني بزي ميديا زجبر زلو يوم كنت عبيتي بسنة تتحيزون بزي ملكات أكلون زو السد مالتي كلت يوم زم عبيتي يوم كم زيلهم كي تسوقفوا تزاريبهم أزيو زحزني مالتي مالتي حجي اسمه ترى حاجة مرون قدميون مرحنا تونسيا تزاريبون يرو مع عامة فرق عن زخو بروبريوتي بريزيدنت نايت عدين تايلو تونسيا بقى زوم أفريقيان بزي حمالو تناتنا ديموغرافي غيرو ويم حالتنا غبالا شيء يلو مستوى مستزاربه تونسيا وين صباحتو انت امدير مسيلك غوزو من بترن حيزم وتيم تيم أفريقيان بزرخب كان تسلم قد كوني بتعب مالي زغاب حماق تاريخ ابتساب بزبط انا ابي عد سبعين او لعل تعدد دحن زو نبرت عدد جاب على افريقيا زلاموني كابي وتي اخوينا هو تي على النتمبر حجي انت يتي كاتينا خطري يغلها عالمي ابقى لا يكون عالمتي كل جزء انا زبلان تهلا فيكت من يوم ديرهم تلكام زي ما يهود يمنير كل عن دقات متقم بعلي دل راي تبل كلا تايتبل ايهود عداغا خمس بلاشو زلو ايهود علي تبلاشو خمس زلو ايهود سبر بشو خمس زلو كامبين داغورو يوم نتي نبحق اسكاكا زبنا خلي يكون عالم وليعم فيكتيم سيونير حي تاريخ فيكتيم من يزلو سدتنيا يزلو تقداي سدتنيا يزلو كاب امريكا جمر ناب مرجع خمس تقول ترامتي من دق امونغو مكسيكون تنقن عصونا زبل كستاغير كومو عدد ابزي اوروبا زلو مرحت بمورم تاريخي محجي اكستريمز نايزا عدي مرحت نايزا عدد زلو خوازا جورجيا مولين تبارت سويتي مروت نمبر
بلوك كنابال زبالزي بحر ملوس عطوه زبل مبتع عادي متى نتقال أنت أنا ليبيا غاني إذا أكل جنزهم زعتقوهم إذا أكل تعليم يمزوهم سبات عطول مات حج موداي وتم ليبيا أنك أخبتي هنا علمنا نفس كذي هم كأخم ده عند ليس كيف قالت كا يزاربوا له ماي سزي بقول بحث إنه ما أسفح بالله خريه خلنا أتي سدتني أزبال فيكتي مخين زولو نحن بزق جزاء كم إرتران كاني سدتني أنا زلا سلزي انت يزلو أبس جاي خونة تهلنا نقول الله مالتي ካብቲ كم ليبيا أنت أولي زلو غاب زغفة مالتي ካብቲ ስካይ ኩነታት ዝብል ሰጊሮስ ኣብ ሕማቅ ኩነታት ኣብ ዝበኣስ ኩነታት እንድዩ ዝርከብ ማለት ምግላፅ ብግቡእ ንክንገልፆ ማለት እየ ኣስጋኢ እንተኮይኑ ሓደጋ ከይመፅእ እዩ ዘስግእ ሕጂ ግን ሓሊፉስ ኣብ ሓደጋ ኣብ ኣዝዩ መስካሕክሕ ዝኾነ ሂወት እዩ ዘሎ እሞ እምበኣር እንታይ ክትገብር ቀኒኻ እንታይ ክትገብሩ ቀኒኹም ሰላማዊ ሰልፊ ጌርኩም ነርኩም እንታይ ውፅኢት ተረኺብዎ እንታይ ዝስዕብ ስጉምትታት ክትገብሩ ትሓስቡ ኣለኹም ሕጂ እንታይ እዩ እቲ ዝግበር ኣክሽን በቢ ዘለካዮ እንድዩ ሕጂ ኣብዚ ዓዲ ጣልያን ንሕና እንታይ ንገብር ዘለና ብዝምልከት ማለት ብኣገባብ ካብ ነዊሕ እውን ክንምዝግቦ ስለ ዝፀናሕና ካብ ነዊሕ እውን ዳታ ስለ ዘለና ክንደይ ሰባት መይቶም ክንደይ ሰባት ተጨውዮም ክንደይ ሰባት ዶዘርና ነዊሕ ንእክቦ እውን ስለ ዘሎ ብእኩብ ኢና እቲ ዘጋጥም ዘሎ ንሰደሎም ዘለና ማለት እዩ ስለዚ ኣብዚ ዓዲ ኣብ ዓዲ ጣልያን ኦልሬዲ እቲ ጉዳይ ኣዘራቢ ኮይኑ ዘሎ ኣብቲ ባይቶ ናይ ዓዲ ጣልያን ተሪኢኻ እውን ኣብቲ ውሽጢ ባይቶ ከይተረፈ وتم نزعينت مالت نزعينت وسانة نتعلم زوج جبر زول وسانة زي سامعوا كساجرهم ما تقاوم مجيرهم نو أو اللي بيسي سب ترشر يجبر على سب يقفع على يقتل على يحنق على يشيت على يلومسي كم زعينت سجوم تغن وسدي بلان كن ملصم يبلان أو أتناون نيمد حن مسرح نكبر زبلسي أبوش برلماس أزيو زارا وجوداي كني أبغى زيت أو نستفعل على جزيت أتات وتصل مالك نو بتناقلسي يجبر على مالك بحفشة بمحبراو ميدياون فلا بإرتراويان الواز رخبة يمثل بزح حساب يزاربوا له كوا حليفو جن خلص له زي كونه أب براسلس ويا برئيس ختمة بلجيمون نعلت عسر تور حربعتهم سلم وصل فحسينا لنا حسبنا لنا مالدي على أجزاء ها على أجزاء زخون زلوا دسو عابي أكوب ما سبب عدي زقبر زلمر نمجي مرينا أكوب عابي سلم وصل فنقبر مالتي زي زقبر زلمر ببي خسايز قبرالو ببن إيشو أبعاد مالتي بأوروبا درجة جن حجنا يلوم إذا ما جمرة ما تكلم بزح جزينا نقبر نيرنا المعجم زبلاك بزح جزينا حجي نزح حجي زي على تنفاذ زنا يلين كنا جن بأكوب زي حجي زنا ما جمرة على تعسير تور حربعته إن هنقبره من تاينا بلجم مريسنا يونزبل كأني أو يمزلو تومكل تنايم ولا هجرات أوروبا بغت هجرات أوروبا إن كم نجرز متحزلون بغت ساتين جنزب موالات زجبر زلوا نايب حكوا نبتي قبل علي أفريقاوي أب أفريقيا زجبر زل مزمزون بغت إذا لون نايم جزاتي متحز ون زنجرة الله سلزي أبز قربت يمون زلوا على شيء متيم عقبة حتوم بلوك يرونهم زلوا ساتين سلزي بغت مسنون زراخبنا سلزونا كمون ندي أفريقيا زجبر زلوا استفال عليه بدلاتون نساتن موالتي أنا يتم راحتنا يتم هاجرات سلزي مساتن فيتن في التراخيبك فلاكم إبتراين زبلكا مناطق بتعم تراجيدي مناطق أبي تبيع تانيحنا أبي تبيع قنمتي أبي تبيع زول السب أبي تبيع زول الشقرارة أبي تبيع زول بتملكة اللي إرتراوان مهدان بتملكة اللي إرتراوان عتيخا جنزة من مزمات كوا حليفو بتيت كتيلكا كم كلب مدرباي زيتات أزديو سكافي كمون أب جبتون يسورو يملسو أزديو خبيد كنا تاتيم زلو أب عروان داون كبعلي تبيع علم تيبو مسفسسو أو مسجبات أطوى بلا مالو إذا جزء إرتراوي تأكيد وناي بحكي بزعبا كونتات إرتراويان ندحرها بحبر زي ما كتلو زمت عمت كلت عمت ناي بحق حماقي نخري أبز جزء دقفت تقاومتن بزعبا قبل بيازلو إرتراويان قرارب كم مساسل مالز تقرارب بزخانة سقومي تقرارب بزخانة تعرفت كايد الله إذا خميت ريول لك حدا كلا أي أتي منجستني إرتراخه أبدا جيب زعبا زلو بزلو إمباسيتاتو جيرو قنصلاتو جيرو أنتي قبل كيلو الله وي استعذب كان نجار ندحر الله خينو زفتونا نجار الله زعبا زي قداتو توم دقفتين بلوم وي تقامتين بلوم زعبا زبدا يزاربو لو نرئ لنا توم زملكتهم أكلاتك توم زملكتهم منجستوين أكلاتك نزل قدا يزاربو كيلو ملكا يتعمل وي استعذب كان نجار الله كابتي نوكل نمنجسي زخنا زرعهم لكتهلا بيقونا يفل أنا 10 عامات زعبا اللي بياخذ زارب نحد سوون أدحينهم حق زمري ما يفلتن مالتي يزوخا يحزنن مالت
ساتم تزغبر ودا نحنا حجي بزي اب كال غداينا ندوم تزاربنا مالتي كاو سلاز بخرب كايو كاوم سلاز بخرب كاي نحنا دمص كون بللا سلازي بزعم بزعباتي نኤርትራ መንግስቲ ወኪል ዝበሃል አንሲ ብዝተኻለ መጠን ንኸይስማዕ እዩ ዝፅዕር ጉዳይ ኤርትራውያን ንኸይስማዕ ብጣዕሚ እዮም ክዓብጥዎ ወይ ሽፍቲ ክገብርዎ ናብ ካልእ ኣርእስቲ ቅይርዎ እዮም ዝደልዩ ብፍላይ ካብቲ ተደናጋፂ ኖርማል ሰብ ካብቲ የብሉ ካብቲ ኩሉ ድምፂ ገብር ኣሎ እቲ ናይ ብሓቂ ናይቲ መንግስቲ ማሓውር ዝበሃል ግን ክዓፅዎ እዩ ዝፍትን ኣብ ጋዜጣ ርኢኻ ይትፈልጥኒ ኢኻ ኣብ ቴሌቭዥን ርኢኻ ይትፈልጥኒ ኢኻ መራሕቲ ወፂኦም ከም ክዛረቡ ርኢኻ ማይትፈልጥኒ ኢኻ ተገሊብጦም ብጫው ገልመታት እዮም ዝገብሩ ስለዚ ከም ዜጋታት ብዙሕ ትራጀዲ ኢና ተዓዚብና ነው ኣብዚ ኮሚታት ኣይሳተፉን እዮም ዘሕዝን እዩ ምክንያቱ ቀዳማይ ታሕታት ክኸውን ዝግብኦ እቲ መንግስቲ እዩ ነይሩ ክንዚኦም ዜጋታት ኣብ ሊብያ እንተወሓደ ቆንስል ስለ ዘሎ ኣብ ሊብያ ዘሎ ቆንስል መግለፂ ከውፅእን ብዛዕባ ዜጋታት ክጣበቕን ትፅበዮ ኢኻ ምክንያቱ ስደተኛታት እዮም ኣብ ፖለቲካዊ መርገፂ ዝንትን ኢልካ ክትፈርዶም ዘኽእል ኩነታት ኣይኮነን ዘለዉ ስለዚ እቲ ቆንስል ብወግዓውን ብዘይ ወግዓውን ክገብሮ ዝግብኦ ክገብር ይግብኦ ነይሩ ግን ከም ዝብልን ዘለካ ኣይገበረን ዘሎ ልክዕ ገይሮም እውን ኣይፈልጡን ግን ክንሓቲ ስለ ዘለና እቶም ደገፍቲ ከዓ ንሕናሲ ብዛዕባ ኣሕዋትና ንዛረብ ኣለና እቲ መንግስቲ ኸ እንታይ ይገብር ኣሎ ቆንስላት እንታይ ይገብርሎ ኢሎም ክሓቱ እውን ከም መዘኻኸሪ ስለ ዝኾነ እቲ ዛዕባ ማለት እዩ እምበር ንቐፅል እሞ ኤርትራውያን ኣብ ደገ ዘለዉ ክገብርዎ ፀኒሖም ዘለዉ ትሪኦም ኣለኻ ወስቑ እንተኮይኑ እቲ ናትካ ርእይቶ እንታይ ክውስኹ ትደሊ ኣብ ሚድያ መልክዕ ናብ ኩለን ናይ ሚድያ ናይ ዓለማት ሚድያ ዓብዪ ዝበላ ድዮም ክኸዱ ዘለዎም ኣብ ትዊተር ድዮም ክፃወትዎ ዝግብኦም ተራ ክፃወቱ ዘለዎም እንታይ እዮም ክገብሩ ዘለዎም እንታይ እንተገበሩ እዩ ኣድማዒ ተራ ኣድማዒ ስራሕ ክስራሕ ዝኽእል ወሕጂ እቲ ኤርትራዊ ደንጊፁ ኩሉ ተላዒሉ ኣሎ እቲ ምድንጋፅ ከዓ ዝያዳ እንታይ እዩ ምክንያቱ ሰላ ቴክኖሎጂ እቶም ኣብ ሊብያ ዘለዉ ቀጥታ ኣውያቶም እውን ስለ ደስምዑኻ ማለት እዩ ብቪድዮ ሰባት እንዳተቆጥቆጡ ይመፀካ ሰባት እንዳፀደፉ ይመፀካ ሰባት እንዳተጨው ይመፀካ ብዙሕ እንዳእወዩ ብቃላቶም እውን ይመፀካ ሕጂ እቲ ሰብ ልክዕ ደንጊፁ ተሲኢሉ እቲ ድንጋፀ ማለት ደንጊፁ ዳኣሎ ዘሎ እምበር ተቐጥታ ከድሐን ዝኽእል እውን እሱ ይኮነን ስለዚ ከም ዝበልናዮ ሓያል ሃገር ተትህልወና ነፈርትና ጌርና ኣውፂና ዜጋታትና ብሓፂር ግዜ ጠጠው መልና ማለት ባዕልና ትስጉም ተወሲድና ማለት ምስ መንግስቲ ቀጥታ ምስ መንግስቲ ሊብያ ድዩ ምስ ማሕበረሰብ ዓለም ድዩ ምስኦም ምትእስሳር ጌርና ቀጥታ ዜጋታትና ነውፅሉ ኣጋጣሚ ተንፈጥር ሓያል ሃገር ኔርና ተንኾን ወይ ሓያል ሕብረተሰብ ኔርና ተንኾን ሕጂ ግን ስደተኛ ኢና ዘለና እዞም ስደተኛታት እዚኦም ከዓ ከማና ማሕበረሰብ ዓለም ይርዳእዮም ኢና ንብል ዘለና ማለት እዩ ስለዚ እቲ ዘድሕን ሳልሳይ ኣካል ድኸውን ዘሎ ነቲ ሳልሳይ ኣካል ሕጂ ብቋንቋ ተዛሪብካ ኢኻ ከተስምዖ ዘለካ እቲ ዝረብ ቋንቋ ከዓ ኣብ ጀርመን ተኾንካ ጀርመን ዶች ኣለካ ኣብ ስዊዘርላንድ ከምኡ ፍራንስ ኣለካ ጣልያን ኣለካ ዶች ኣለካ ኣብ ኔዘርላንድ ከምኡ ኣብ ቤልጅየም ፍራንስ ኣለካ ኣብ ዓዲ እንግሊዝ ኣሎ ኣብ ዓዲ ጣልያን ኣሎ ስለዚ በብቋንቋን ኣብ ዘለና ዓዲ ነቲ ህዝቢ ነቲ ክውስን ዝኽእል ኣካል መስምዑ እዩ ማለት እዩ እዚ ተስማዕሉ ምክንያት ኣገባባት ኣሎ ጋዜጣታት ኣለዎ ነቶም ጋዜጠኛታት ረኺብካ ብዛዕባ እቲ ነገራት ክስንዱ ስኻት ታሪክ ትነግሮ እቶም ስንዱ ከምኡ ዝተፈላለዩ ኣጋጣሚታት ምምሕዳር ኣለካ ኢኻ ከድካ ትረኽቦ ኣኼባ ኣሎ ፓርላማ ኣሎ እዚ ፓርላሜንታሪ ኣሎ ብምሉእ ነዚኦም እንዳኸድካ ምርካብ እዩ ማለት ካብኡ ሓሊፉ ሶሻል ሚድያ እውን ትረኽቦም ኢኻ ሶሻል ሚድያ ሕጂ መብዛሕትኦም ዓበይቲ ፖለቲከኛታትን ፀለውቲ ሰባት ዝጥቀምሉ ትዊተር እዩ ኣብ ትዊተር እውን መራሕቲ ኣለዎ ኤርትራውያን ዝፀሓፍዎ ፅሑፍ ንዑ ሪትዊት እናገበርካ ድዩ ነቶም መራሕቲ እንዳረኸብካ እዩ ኢሜል እናሰደድካ ድዩ ነዚኣቶም ናይ ብሓቂ ብዙሕ ክትጨንቆምን ስራሖም ኮንፊዝ ክትፈጥረሎምን ትኽእል ኢኻ ማለት ስለዚ ትድንጋፀ ናብ ስራሕ ክቕየር ክኽእል ኣለዎ ናብ ስራሕ ክቕየር ተኮይኑ ከዓ መራሒ የድልዮ እቲ ህዝቢ ሓደ ስኢልካ ምሻለካ ካብ ናይ ፕሮፓጋንዳ ወይ ናይ ፅልኢ ወይ ናይ ገለ ነገር ደይኮነ እዚ ናይ ሂወት ኣድሕኒ ስለዚ እቲ ሂወት ተድሕነሉ መገባብ ከዓ እንታይ ክንዲ ሰብ ተዓፅዩ ክንዲ ሰብ ክንዲ ዝዓነሰ ሰቃይ ይረክብ ኣሎ ንዝምልከቶ ኣካል ከዓ ሓቢርና ሓደ መልእኽቲ ነመሓላልፍ ብኢሜል ኢና ክነመሓላልፈሉ ብትዊት ዲና ክነመሓላልፈሉ ብቪድዮ ዲና ክነመሓላልፈሉ ብዝተፈላለየ ኣገባብ ማለት እዩ እንዳተጠቐምና ነቶም ክሰምዑ ዝብሎም ኣካል ብፍላይ ሕጂ ቴክኖሎጂ እሱ ክሕግዘና ዝኽእል ነቶም መራሕቲ ዳይሬክት ክትረክቦም ትኽእል ኢኻ ኣብታ ገፆም ክትሕፍሮም ትኽእል ኢኻ ተተጋጥም ደላ ማለት ነው ስለዚ ኣብ ትዊተር ወፍሩ ንግበር ካልእ ብኩሉ ቋንቋታት ኣብ ዘለና ዓዲ ኣብ ጋዜጣታት ክዝርጋሕ ንግበር ነተን ዘለዋ ነተን ነብረለን ዘለና ዓድታት ከድናተን ፓርላማ ብዛዕባ እዚ ጉዳይ ዝዛረቡ ንግበር ምክንያቱ ብዙሕ ተደናጋፅሎ ብዙሕ ደንጋፅሎ ከምቲ ንሕና ኤርትራን ድንጊፅና ዘለና ዳይሬክት ስለ ንሪኦ ኣብቲ ከባቢ ነብሩ ሕብረተሰብ ብዙሓት እውን ዝድንግፅሎ ግን ኣይበፅሖም እዩ ዘሎ ስለዚ ብትግርኛ ዝበዝሕ ቋንቋና ወይ ድማ ኣውያትና ድንጋፀና ኮይኑ ደሎ ሞ ናብ ካልእ ቋንቋ ቀይርና
كنسمعهم نجمر بل كمون بأقل سلمى سلف متأون أقداسي خنياتو تبقى جزء زول سب وجه إنه حردا سلمى سلف يجيرو حدا نتي بارلاما بزح سب تخدو لها بزح سب تأكيد كخ تسمعه سمعت أخته بتصح كلها أباها تجد يدوخ سمع كان قبل الكاني مالتي إذا حلف سب تزري أكون تقبل وأنت يوم من يوم تايز خوندو لها حدا توم جازت أني تاتون دحردا بزيحها دحردا ጸላው ሆንካ ጥቡቅ አቀራርባ ለካ ሳቶም ክስኑ ዱልካ ስለዚህ እዙን ሓገዚ ማለት ስለዚህ እዚ ናይ ዕለት 10 ወይ 4 ንገብሮ ዘለና ንኣብነት ኣብ ቤልጅም ኩሉ ኤርትራ ክመፅእ በቃ እቲ ኣብ ፌስቡክ ዲ ኣብ ቲክቶክ ዲ 4 ሰዓት ብዛዕባ ኣሕዋቱ ክድንግዝ ክበክ ክነብዕ ዝውዕል ዘሎ ኣትሊስት ንሻዕ መዓልቲ ናይ 2 ሰዓት ናይ 3 ሰዓት ግዚኡ ወፊዩ መፅኡ በቃ ይመስክረሉ ማለት ኣብ ደገ ወፂሲ ከምዚ የጋጥሞም ኣሎ ይበል ክብል ደል ማለት መጨረሻ ሓቶ ኣብኡ ዘሎ ኣብ ሊብያ ዘሎ ኤርትራውያን እንታይ ክገብርሎ ቪድዮ ሲልካ ምውፃእ ድዩ ብግሩፕ ኮንካ ወይ ብውልቂ ኮንካ ካልእ ሜላ ምፍጣር ድዩ ካልእ ድዩ እንታይ ክገብሩ ተተባብዕ ምክንያቱ ብሳተላይት መንገዲ እዚ መደባትና ኣብ ሊብያ ዘለዉ ክሰምዕዎ ስለ ዝኽእሉ ንዕኦም ብቐጥታ ክትብሎም ትደሊ ነገር እንታይ ኣሎ وحج قدم كنجمر كلنا انت نبلو نيرنا مسيلكا نعم نسخم بوشتي نحنا بدقينا نبلو نيرنا السوم بوشتي حبرت اسنقوخا سخخا بزي تقالو سلو مايت نساتهم من زغبرو زلو نو هيوته ما بحدغا بزيئتو كل زغاطمم دلو خسندلو ندن حدو ما اون كفاققدو نو كوادادبو نو كلطفيو كل خمس غاطيمو اندابلو نصر حبريتا خونا لعلو كل خاطنقا خغبرو نت حبرت سم مسيلم كخدو نو كمو مشالكا بسمبادو دي غله كابوليس كهادمديو خاب غله هيوته ما بحدغا كيتو نتعد مسيلم كخدو كبل كلابوم دل مالتي علامهم كنصرو او كفافلو خمزي بلو ازيتات كلابوم دلي على كله كمزي قالو استوغدو له ان شاء الله كمزي خاد مستصور له نامنت حجام سوازيمس فريح خمسي نابيم كخدو كحكمون اي كل مات اتسبون كم تقدم حجي كونن تلبيا وسي فريح دقا خمزه بغيزو خيناتسي دحدا ناي صلاي خاصب غلا حبيقه داغا ولا تو ماكاري تغزا ولا تهزب سي فرح وص الى مامسي تم حزب وص الى مامسي زغنا صقم كتمصل الى مامسي ابدغ تدربيلو ኣብ ጎደና ዝተደርበ የሉ ማለት ትዋና ገዛ ፈሪሕ ይወጡ ልክ ካብቲ ጎረቤቱ ዲ ካብቲ ገለ ፈርሖም ማለት ማስ ከምዚ እንታይ ተዓዲት ከቢድ ካምፔይን ተገይሩ ዘሎ ማለት ከም ጸላእቲ ተራእዮም ኣሎ ማለት ከም ጸላእቲ ዘሕባኻ ተምሲልሎ ትጉዳይ ማለት ስለዚ ኻኒ ኣዝዩ ሓደጋጋኛ ዝገብረሲ ሰብ ፈሪሑ ካብ ገዞም ክሳብ ከውፃሎም ውሳነታት ዝወስደሉ ዘሎ ውሳኔ እዩ ተበፂሑ ስለዚ ዓብይ ናይ ጸልኢ ካምፔይን ወይ ናይ ፍርሒ ካምፔይን ኣብቲ ህዝቢ ሰሪፁሎ ማለት እዚ ከዓ ኣዝዩ ሓደገኛ ገብሩ ማለት መዓት ዓማፅ ከዓ ስለ ዘለዎ እዙን እንታይ ዝገብር ነዚ ኣጋጣሚ ይብለፀሉ ማለት እዩ ስለዚ ኣብ ዝተዓፀውዎ ኣብ ዝጠፍእዎ ሰባት ክጠፍኡ ስለ ዝኽእሉ እዚ ናይ ብሓቂ እቶም ኣብኡ ዘለዉ እንታይ ኣንገሩ መን ኣሎ ኣበይ ከይዱ እንታይ ኣጋጥሞ ኣሎ ነንሕዶም በቢ ዘለዎ ዞባድዮም ከባቢድዮም ተወዲቦም ዝርዝር ኣስማቶም ሒዞም ወኪሎም ክስታይ ገይሮም እዮም معلتاوي ده هيجبر زلهم بزعباتي تسمع دحر أبو نصر متينا إحنا خاني إكله بس عز بزوجي دلوا كم زخنا بالله تمزجي بدنا نيرو أتمزج بدنا نيرو إلكا ما يصير كبير جزء بقى عرفت زي بقى جزء كحيل كات حضروا لك جزء مالتي كيف أفوق خامات بغلي لسه أفوق قليل مالتي سلساتهم كاني تنكا أخو جبر نحدهم كأخذ تحللين أو زلهم بزح تبلات إيرترا ولا نزخنا تبليتو تتكيمو نبرم حقوق الدلي ما يحق خب سب أو نزوج سوينا له نعم كاني سب سلز فلتكم عقب كلهم دل مالك. طبعا بخفيل تناقيفنا لنا نزل له خانات زملكات زعباتات نحطاتنا لنا إلى أمن مسمع بعدتات كا خلق زي بقربا إذا هنرجع تصفح جبره بفلا يتعرض 10 مستخايده ويكمني ويدحري خان جبرينا نزل له عاد شمع بعدتات مالتي أنا زمرنا نحطات ودي الله نمي جرشة تقولون نقدر نحرر له سمعك زرس عنيا ولا بوان نحرر له هيو نمي جرشة سمعك ورد ضيق الله أنا تزي كوينو سلا جزيها سلا أبروكتها بلب مسكنك هراي أمود أتاخد محل الوزيل أبزا جزي أنت خوينا سميرنا خنسر حلو زي لنا جزي ونحط جزي زي بايكون بزعبا أب بملؤ نبي حكي هوتو أب أزيا تنكرتي وان زول سبالنا بزح مالتي أم زبال كخاب إثيوبيا الله بوغندا الله أب جبت الله أب كل مالتي سلازي نايسوا أو مسألة تطابق حبيرو سرحلو بوليتيكا محاورات حبيرهم بسرحلو ودبات حبيرن نبي حكي دمتي زجبرالو جزء سلازي زا جزء زي فللينا تيرنا كلاتنا ببعضنا تواهدنا يحواتنا دمتنا كنا مسموتو مسنكلو مسشجورنا
ንፀነቱ ኩሉ ንዓና ስለ ዝኾነ ኣብዛ ግዜ እዚኣ ማለት ኩላትና ብሓንሳብ ንወፍራ ግዜ እሞ ኣብዛ ንዕለት 14 ንገብረላ ዘለና ንዕለት 14 ንገብራ ዘለና ሰላማዊ ሰልፊ እውን ኩሉ ሰብ በብዓቕሙ ክሕግዘናን ክመፅእን እየ ዝላቦ ማለት እዩ ንዓኻ ስለ ዝገበርካዮ ዕድመ ማለት እዩ ስለ ዝገበርካዮ ዕድመ ዘደለኻዮ ፕሮግራም ከዓ የመስግነካ ምስ መሰራዕትኻ ማለት